ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲነማ ሰመረ። እዚ ኩሉ ገንዘብ ወዲእናስ ወርቂ ንዘየምጽኡ ኦፊሰር ትኽ ኣቢልካ ናብ ቤት ማእሰርቲ የእትዎም። ሰላም፣ ከመይ ትውዕሉ ክቡራት ተኸታተልቲ መደባት ሲነማ ሰመረ? ናብዛ ቻነል እንቋዕ ብሰላም መጻኹም። ናብ ናይ ሎሚ ፍሉይ መደብና ከነስግረኩም። ናይ ሎሚ መደብና ኣዝያ ፍልይቲ መደብ እያ። ብዙሕ ከም ትስሕቑን ከም ትግረሙን ርግጸኛታት ኢና። ቅድሚኡ ግን ተወሓደ ነዛ ቪድዮ ላይክ ጌርኩም ተኸታተሉ። ኣነ ንህዝበይ መሬቶም ኣረኪበዮም እየ ዝኸይድ ዘለኹ። ማንዴላ ግን ጥቕስታት፣ ግጥምታትን ሓወልትን ጥራይ እዩ ገዲፉ ከይዱ። ብተደጋጋሚ ዝብላ ዝነበረ ቃሉ እያ። ኦባማ መርዓ ወድን ወድን ከፍቅድ እንተደሊኻ፣ ንዓሞ ኣነ ክምርዓወካ፣ ሽዑ ኣብ ሃገረይ ከፍቅድ እየ ትብል መልሱ እውን ሓንቲ ካብተን ህቡባት ጥቕስታቱ እያ። ኣብ ኣፍሪቃ ነብሶም ንኽሕጸቡ ትሽትሾም ዝሽትቱ መንእሰያት ሒዝካ ክሓልፈልካ ምጽባይ ጽላለ እዩ። እዚኣ እውን ካብተን ክምስ ዘብላ ጥቕስታቱ እያ። ሳሙናኺ ክሳብ ክንዲ ሲም ካርድ ትሓቅቕ እንዳተሓጸብኪ፣ ሃብታም ወዲ እየ ዝምርዓው ክትብሊ ኣይትሓፍርን ዲኺ? ትብል ናብ ደቂ ኣንስትዮ ዝውርውራ ቃል እውን ኣብ ልቢ ደቂ ተባዕትዮ ዚምባብወ ተወቂራ ትነብር ጥቕሲ እያ። ኣብ ዝሓለፈ ዓመት መዓልቲ ፍቑራት ህያብ ምስ ገዛእካላ፣ ንዓኻ ዘመስግነሉ ቃላት የብለይን እንተኢላትካ፣ ሎሚ ዓመት ዲክሽነሪ ግዝኣላ። እዚኣ እውን ሓንቲ ካብተን መንእሰያት ዝፈትውዋ ጥቕስታት እያ። ጓል ወጻኢ ሃገር ጓል እንተረኺብካ፣ ጽቡቕ ጌርካ ሰላም በላን ሰዓማን። ንሃገር ምሉእ ወኪልካ ኢኻ ትረኽባ ዘለኻ። ተረካቢ ዘረባ ሮበርት ሙጋበ ኣይውድኡን እዮም። ብመጻሕፍቲ ተሓቲሞም እውን ኣብ ዝተፈላለየ ቦታታት ክሽየጡ ይርከቡ እዮም። ንሎሚ ግን ፍቕሪ ሮበርት ሙጋበ ኣብ ስፖርት፣ ብፍላይ ከኣ ኣብ ኩዕሶ እግሪ ሒዝናልኩም መጺና ኣለና። ሮበርት ሙጋበ ፍሉይ ፍቕሪ ናይ ኩዕሶ እግሪ እዩ ነይርዎ። ዕሉል ደጋፊ ቸልሲ እዩ ነይሩ። ቸልሲ ትጻወት እንተላ ኩሉ ጸጥ ይብል። ብፍላይ ናይ ሻምፒዮንስ ሊግ እንተኾይኑ ኣኸለ። ሰበይቱ ከማን ጥቕኡ ትቐርብን እያ። ኣብ ጽምዋ ገዛ ኮይኑ ንበይኑ ማዕረ በዓል ድሮግባ፣ ኢሰን፣ ኦቢ ሚካኤል፣ ሰሎሞን ካሉ፣ ማሉዳ፣ ኣሽሊ ኮልን ካልኦት ኣፍሪቃውያን ተጻወትቲ እዛ ጋንታን ናይ ገዝኡ ኣቑሑት ይቐልዕ። ሙጋበ ብቓሉ፣ "ፍሉይ ፍቕሪ ቸልሲ ኣለኒ፣ ሰበይተይ ከማን ትፈልጥ እያ። ኣብ በይነይ ኮይነ ጸወታ ክርኢ ከለኹ ከኣ ፈጺማ ጥቓይ ኣይትቐርብን እያ። ኣነ ኩዕሶ እግሪ ክርኢ ከለኹ ማንም ሰብ ኣብ ጥቓይ ክህሉ ይደልን እየ። ኣብ ጸወታ ኣነ ዝድግፋ ጋንታ ጎል ክትእቱ ከላ፣ ኣነ ኸኣ ኣብ ቅድመይ ብዝጸንሓኒ ንብረት እየ ጎል ዘእቱ። ኣብ ናይ ብሓቂ ህይወት ግን ኣብ ሜዳ ተጻዊተ ሓንቲ መዓልቲ እየ ጎል ኣእትየ። ንሳ ኸማን እቲ ቦርቴረ ሕማቕ ስለ ዝነበረ እየ" ክብል እዩ ገሊጹ። ብዘይካ ቸልሲ፣ ሙጋበ ዕሉል ደጋፊ ባርሴሎና እዩ። ብፍላይ ኣብ ዘመነ ሮናልዲኖን ኤቶን ዝነበረት ባርሳ ብፍሉይ የስተማቕራ ነይሩ። እዚ ናይ ቸልሲን ባርሳን ፍቕሩ ብተደጋጋሚ ገሊጽዎ እዩ። ሕሉፍ ሓሊፉ ነቲ ኣብ ፖርትስማውዝ ዝነበረ ወዲ ሃገሩ ተጻዋታይ ምስ ረኸቦ፣ "ናይ ስጋ ኮይኑኒ ሳሕቲ ይርእየካ እየ፣ ብዝተረፈ ግን ደጋፊ ባርሳን ቸልሲን እየ" ብምባል እዩ ኣቕቢጽዎ። እዚ እቲ ኣብ ኩዕሶ እግሪ ዝነበሮ ፍቕሪ እዩ። ናብ ካልእ ኣገራሚ ታሪኽ ሙጋበ ክንወስደኩም። ሪዮ ኦሎምፒክ ብራዚል 2016 ዝተኻየደሉ ዓመት እዩ ነይሩ። ዚምባብወ ከኣ 31 ኣባላታ ናብ ብራዚል ሰደደት። ቅድሚ ናብ ብራዚል ምብጻሖም ግን እዞም 31 ስፖርተኛታት ኣብ ቤተ መንግስቲ ዓቢ ግብጃ ተገብረሎም። ኣብቲ ግብጃ ከኣ ፕረዚደንት ሮበርት ሙጋበ ብኣካል ተረኺቡ ናይ መፋነዊ ቃሉ ሃበ። እሞ ህዝብን ሃገርን ንዓኹም ክብረትን መዳልያን ከም ተምጽእሉ ኣሚኑ እዩ ዝሰደኩም ዘሎ። ኣጆኹም፣ ኣብ ኩሉ ውድድራት ንስለ ህዝብኹምን ሃገርኩምን ተወዳደሩ። ባንዴራ ሃገርኩም ብኽብረት ኣንበልብሉ። ብዲሲፕሊንን ዓወትን ዝተፈልጠት ጋንታ ኮንኩም ተመለሱ። ጻዕዳ ይጽናሕኩም ብምባል መሪቑ ፋነዎም። ትምኒት ሙጋበ ግን ዝሰምር ኣይነበረን። ሃገሩ ሓንቲ ካብተን ዝኾነ ይኹን መዳልያ ዘይወሰዳ ተራ ተሳተፍቲ ሃገራት ብምዃን ወጸት። እታ ሃገራዊት ጋንታ ኸኣ ንስሙ ብራዚል ቀንያ ናብ ዚምባብዌ ክትኣቱ መዓርፎ ነፈርቲ በጽሐት። ኣብዚ ግዜ እቲ ብሕርቃን ናይ ልቡ ኣብ ውሽጡ ዓቒሩ ዝቐነየ ሙጋበ ተወድኦ። ናብ ኣዛዚ ፖሊስ ዚምባብዌ ኣውገስቲን ሁሩ ህጹጽ መልእኽቲ ብምልኣኽ ከኣ፣ "ያላ ቀልጢፍካ ነዞም ብላሽ ዘኽስሩና ወኻሩ ናብ ቤት ማእሰርቲ ወርውሮም። መዳልያስ ይትረፍ ራብዓይ ወይ ሓምሻይ ምውጻእ ክስእኑ፣ ካብ ቦትስዋና ክሓምቁ፣ ከመይ ኢሎም ደኣ ቦትስዋናውያን ኣዋርቕ ሒዞም ዝምለሱ? ነዚኦምሲ እዚ ኩሉ ገንዘብ ኣፍሲስናዮ? ባንዴራ ዚምባብወ ኣብ መኽፈቲ ውድድር ምንብልባል ጥራይ ተዝነብር ዕላማና ደኣ፣ ካብ ዩኒቨርሲቲ ጽቡቓት ኣዋልድ ሰዲድና ባንዴራና ዘይነንበልብል። እዚኦም ከኣ ኣትሌታት ክበሃሉ ኣናጹ። ሕርቃኑ ውጸአ። ሙጋበ ይትረፍ ሃገሩ እታ ዝድግፋ ዝነበረ ቸልሲ ከማን እንተዘይተዓዊታ ኣቑሑት ዝቐልዕ ሰብ እዩ ነይሩ። እቶም መሪቑ ዘፋነዎም ኣትሌታት ከኣ ትሕቲ ትጽቢቱ ምስ ኮንዎ ክእሰሩ ኣዘዘ። ኣብ ግዜኡ ጋዜጣታት ምዕራብ ጫቕጫቕ ዘበለ ዜና እዩ ነይሩ። እንተኾነ ፖሊስ ዚምባብወ ፈጺሙ ኣትሌታት ከም ዘይኣሰረ ብምሕባር ነቲ ብፍላይ ብጋዜጣታት ወጻኢ ብፍሉይ ዝተዘርበሉ ማእሰርቲ ነጸጎ። ብዙሓት እውን ሙጋበ ሕርቃኑ ብዘረባ ጥራይ ስለ ዝነፈሰሉ እቲ ማእሰርቲ ኣይሰዓበን ክብሉ እዮም ሓቢሮም። ሙጋበ ግን ክንድዚ እዩ ዓወታት ናይ ስፖርት ዝሃርፍ ነይሩ። ሙጋበ እቲ ኣብ ኩዕሶ እግሪ ዝነበሮ ዓሚቕ ፍቕሪ ሓደ መዓልቲ ኣብ ቅድሚ ዓለም ኣግሂድዎ እዩ። እዋኑ 2010 እዩ ነይሩ። ዚምባብወ ብሰንኪ እቲ ኣብ 2008 ዝተኻየደ ደማዊ ምርጫ ኣብ ሕንፍሽፍሽ እያ ነይራ። ኣብታ ሃገር ኣብ መንጎ ደገፍቲ ሙጋበን ተቓወምቱን ዓቢ ወጥሪ ነጊሱ ነይሩ። ብተወሳኺ ስእነትን ሽቕለት ኣልቦነትን ኣመና ብምስዕራሩ እታ መሶብ ኣፍሪቃ ትጽዋዕ ሃገር ኣብ ጥሜት እያ ነይራ። ሙጋበ ግን እዚ ኩሉ ቁጠባዊ ሽግራትን እገዳታትን ተጻዒንዎ ከሎ ሓደ መደብ ሓሰበ። ክንደይ ግዜ ዓለም ሙሉእ ብዛዕባና ሕማቕ ጥራይ ክዛረብ፣ ህዝብና ናይ ሰሓቕን ሓጎስን ህዝቢ ምዃኑ ክነርኢ ኢና። ጥሙያት ጥራይ ኢሎም ክገልጹና ኣይነፍቅድን ኢና። ሰሓቕትን ሕጉሳትን ምዃንና ንዓለም ክነርእያ ኢና ብምባል ተላዕለ። ብቕጽበት ከኣ ነታ ኣብ ኩዕሶ እግሪ ዓለም ኣብ ቀዳማይ ደረጃ ዝነበረት ሃገራዊት ጋንታ ብራዚል ናብ ሃገሩ ክትኣቱ ዓደማ። 1.8 ሚልዮን ዶላር ዝዋግኡ ዕድመ እዩ ነይሩ። ዋላ እኳ ቁጠባዊ ቅልውላው ኣብታ ሃገር ነጊሱ እንተነበረ፣ ሙጋበ ግን ካብ ሓሳቡ ኣይተዓግተን። ነታ በዓል ካካ፣ ዲዳ፣ ኣልቨዝ፣ ሮቢኒዮን ካልኦት ከዋኽብትን ዝሓዘት ብራዚል ዚምባብወ ከም ትረአ ገበራ። ኣብታ ሃገራዊት ጋንታ ብራዚል ናብ ሃራሪ ዝኣተወትላ መዓልቲ፣ ኩለን ቤት ትምህርታት ተዓጽዋ። ሰራሕተኛታት መንግስቲ ዕረፍቲ ተኣዘዘሎም። ናይ ሓደ መዓልቲ ሃገራዊ በዓል ተኣወጀ። ኣብ ኩሉ ጎደናታት ቩቩዜላ ዝሓዙ ተምሃሮ፣ "እንቋዕ ደሓን መጻኹም ብራዚል" ዝብል ፖስተራት ሒዞም ክደርፉ ወዓሉ። እተን ንሙጋበ ዝጸርፋ ዝነበራ ጋዜጣታት እውን ንግዜኡ ዋላ እኳ ምጽራፍ እንተዘይገደፋ፣ ምምጻእ ብራዚል ናብ ዚምባብወ ኣመልኪተን ግን ብዙሕ ጸሓፋ። እቲ ዝዓበየ ድራማ ናይ ሙጋበ ግን ኣብቲ 60,000 ህዝቢ ዝሕዝ ስታድዩም ናይ ሃገሩ ኢድ ካካ ሒዙ ዝገበሮ ምርኢት እዩ ነይሩ። ሙጋበ ምስ ሰበይቱ ግሬስ ሙጋበ ብምዃን እዩ ባንዴራ ሃገሩ ሒዙ ናብ ስታድዩም ኣትዩ። ኣብ ጎኑ ኸኣ እቲ ኣንጻሩ ዝኾነ ቀዳማይ ሚኒስተር ነይሩ። እንተኾነ ኣብታ ዕለት ኩሎም ደገፍትን ተቓወምትን ሙጋበ ብሃገራዊት ጋንታ ብራዚል ዝተዓርቁላ ዕለት እያ ነይራ። ሙሉእ ህዝቢ እታ ሃገር ፖለቲካዊ ፍልልዩ ረሲዑ ብሓደ ሰሓቐን ዓለለን። ሙጋበ እውን ምስ ቀዳማይ ሚኒስተር ብምዃን ኢድ ሪካርዶ ካካ ሒዞም ኣብ ሜዳ ተዛወሩ። ኣብቲ ዕለት ብራዚል ንዚምባብወ 3-0 እኳ እንተሰዓረታ፣ ዝሓዘነ ደጋፊ ግን ኣይነበረን። ነቶም ብቴሌቪዥን ጥራይ ዝርእይዎም ዝነበሩ ብራዚላውያን ምርኣዮም ዓቢ ሓጎስ እዩ ፈጢሩሎም። ብዙሓት ናብ ስታድዩም ዘእቱ ገንዘብ ዘይረኸቡ ሰባት እውን ኣብ ኣፍደገ ስታድዩም ተሰሪዖም ነቲ ናይ ሜዳ መዘሙር ክሰምዑ እዮም ተሰሪዖም ነይሮም። ሙጋበ እዛ ዕለት ከም ሓሳቡ ኩሎም ደቂ ሃገሩ ኣብ ሓደ ዘስመረላ ዕለት እያ ነይራ። ብተመሳሳሊ ኸኣ ክንዲ ምንታይ ንኩዕሶ እግሪ ከም ዘፍቅር ንዓለም ሙሉእ ኣግሃደ። ዝኸበርኩም ተኸታተልቲ፣ ከም መዛዘሚ መደብና በዘን ናይ ሙጋበ ህቡባት ጥቕስታት ክንፍለየኩም። ኣብ ገዝኡ ጥር ትብል ሳንቲም ስኢኑ ተዓጺፉ እንዳሓደረስ፣ ንቤል እኮ ብ100 ሚልዮን ኢና ገዚእናዮ ይብለካ። ኩዕሶ እግሪ ግን መስሓቕ እዩ በጃኹም። ሓፍተይ፣ እቲ ዝሰብከኪ ፓስተርኪ ሽዱሽተ ሓለውቲ ሒዙ እዩ ዝኸይድ። ንስኺ ግን ኣብ መኪናኺ ስእሉ ክሕልወኪ ኣንጠልጢልክዮ ኣለኺ። ርእስኺ ዘሕምም እንተተዛሪበኪ ተሓዝለይ። ኣዳምን ሄዋንን ቻይናውያን እንተዝኾኑ ካብ ገነት ኣይምተሰጎግናን ኔርና። ምኽንያቱ ንሳቶም ነታ ፍረ ገዲፎም ነቲ ተመን በልዕዎ። ዝኸበርኩም ተኸታተልቲ፣ ናይ ሎሚ መደብና ነዚ ይመስል። ኣብ ዝቕጽል የራኽበና። ሰሰናዩ።